ዘይምለስ። ይሂታ፣ ኣታ፣ እንታይ ትገብር ኣለኻ? እንታይ ትገብር ኣለኻ? ውይ፣ ወድዛ ሎቕማጽ፣ ጽናሕ ክትርእየኒ ኢኻ። ኣቲ ሳንድራ! ኣታይ ክትብል ዘለኺ? እዚ ለዘይ ሓቂ ሰብ ዝኾይኑ ክራይ ጸኒሑ። ተዝገርመካ፣ በዘይ ዋላ ሓንቲ ክፍሊት ክርእየኪ ምጽንሑ እዩ ማራ ኣሕሪቕኒ ዘሎ። ውይ፣ ሳንድራ መን ምዃና ኣይፈለጠንን ክትርእየኒ ኢኺ። ናይ ኢዱን ናይ እግሩን ክንጉፎ እየ። ውይ፣ ኣቲ ናይ ሻሂ ክንጉፎ በሊ። እንታይ ኣለዎ ዳልክ እዚ ናይ ኢዱን ናይ እግሩን ክንጉፍዮ? ንዕም ሓሾ። ለዛ እዩ። ሳንድራ ኣይኮነን ብዘይ ክዳን፣ ምስ ክዳነይ ክርእዩኒ ክሳብ ክንደይ ከም ዝኸፍሉ ይፈለጠን ደሎ ደሓን። ኣማ መዓረይ፣ እዝስ ዘይክፈሎ ረኺቡ ሃህ ኢሉ እዩ ክርኢ ጸኒሑ። ሃማማት። ኣነ ዝገርመንስ ኣምላኽ ብድሕሬና እንታይ እዩ ፈጢርና በጃኺ ኢላኪ? ወንታይ ኣምሲሎም ድሕሬና ሃህ ኢሎም ዝዕዘሙ? ዋ፣ ኣነ ኸኣስ እዚኣ ትገርመኒ። ዋ፣ ብቕድሜና ዘሎ ደይበዝሕን እንታይ ክርእዮም ደድሕሬና ሃህ እንዳበሉ ዝኸዱ? ኩሉ ድሕሪት ዘበለ እዩ ባህ ዘብሎም። ክገርመኪ፣ ንቕድሚት ዝሓስብ ወዲ የለን። ዘይኮን ኮይንዎ እምበር ኣብ ልዕሊ እዝኖም ስፔክ ናይ መኪና ክህሉ ከማን ኣይጸልኡን እዮም። ጥዒት ደሓን እንዲ ስፔክ ናይ መኪና ዳ እንታይ ክገብረሎም? ሕልፍ ምስ በልና ከይተሸገሩ ክርኢና። ዋቲ ክንደይ እዮም ተጠውዮም ክጥምቱ ክሳዶም ነቒጾም ደለዉ? ስምዕኒ እንዶ ክሓተኪ። ኣወዳትሲ ነዋልድ ብድሕሪኤን ክርእይዎምስ ደስ ዝብሎም። ኣዋልድሲ እንታይ እዮም ክንርኢ ደስ ዝብለና? ኣቲ እዚኦም ዳ እንታይ ዶ ዝረአ ኣለዎም እዩ? ብዘይካ ጅብኦምሲ እንታይ ዝረአ ኣለዎም? ኤህ፣ በቃ ክጥምቱ ጥራሕ ኣይጥመቱን እዮም። ኣቲ እዚኦም ምፍጣሮም ከማን ንባዕሉ ክሳራ እዩ። ዋላ ሓንቲ መኽሰብ የብሎምን። ኤህ፣ ምፍጣር ስባ እንኳዕ ተፈጠሩ። ንሕና ከ ብድሕሪኦም እንታይ ክንከውን? ብጽምዊ ክንብላዕ? ዘዝተዛረብናዮ ዘረባ መቓልሕ ጥራሕ ኮይኑ ክተርፍ? ሓቅኺ። ከም መባዝሕትስ ኣይጽልኡን እዮም። እምበር ቁም ነገር እኮ የብሎምን። ግንሲ ኣብቲ ምፍጣር እኮ ቅድሜና እዮም ተፈጢሮም። መጀመርታ ኣዳም፣ ድሓር ሄዋን። ምሽ? ሚሚ፣ ብኹሉ ደኣ እሞ ካስዮም ኮይኑ ልቢ ይብሎም፣ ጥቕሚ ይብሎም፣ ረብሓ ይብሎም። ዋእ፣ እባ ኣብ ኩሉ ካስዮም ፈጣሪ። ኣሱስ ሓቅኺ። ኣቲ ማራ ዶ ኸኣ ግዜ ሂብና? ናበይ ኢኺ ሕጂ? ሓንቲ ንእሽተይ ጉዳይ ኣላትኒ። ናብኣ እናተበገስኩ ኢኺ መጺኽኒ። ዋእ፣ ኣንዳ ናብ ሓደ ቦታ ኣካይድና ክብለኪ እንደ መጸ። ሕጂ? ሕጂስ ኣይከውንን እዩ። ጉዳይ ምስ ወዳእኩ ግን ጸገም የለን። እሞ ዋላ ክስተ ዘይንገብር። እንታይ? ቅድም ምሽ ኣነ የካይደኪ፣ ሽዑ ተካይድኒ። ኖ፣ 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 ሚሚ፣ ክንደይ ግዜ ድየ ክነግረኪ? ዋእ፣ ክልተ ላም ኣብ ሓደ ሕዛእቲ ኣይእሰራን እየን። እሱስ ሓቅኺ፣ ግን ናበይ ምዃንኪ ስለ ዘይፈለጥኩ እኮ እየ። ሓደ ዝበስል ሰብ ኣሎ። ተበሲሉ መናጭት እየ ክመጸኪ እየ። እንተዘይበሲሉ ግን ጽቡቅ ገይሩ ዘይበሰለ ስጋ እኮ የብርሃን ሳንድራ። ውይ፣ ዘይበሰለስ እኒኦ በልዮ። ከይበላዕኪ ክትሕይኽዮ ክትቅኒ። ንኺድ በሊ። ስጋ ቅልጥፍ ኢልካ ኣብ ድስቲ ተዘይሰኽቲትካዮ፣ ከምዚ ከማይ ቅልጡፋት ኣይሰኣናን ኢና፣ ፍሪጅ ክትእትዎ ክላ እየን ተቐዳዲመን። እዚኣ ግና ጸላኢና ኣይቀደም። ዋላ ንምውዳቕ ኣይትቀደም ትብል ነይራ ዓባይ። ኣይ፣ እዛ ዓባይ ከኣ ኣኺልዋ ድያ ሓንቲ ጥዒት ምስላ ድይብላ? በጃኺ ኢላ ክንዕናይ ነቲ ጫማይ ንዕናይ በጃኺ። ማዕረይ፣ ምስላ እኮ ሕጊ የብሉን። ደስ ዝበላ ትበል። ቅልጥፊ። ኣታ እዚኣ ጥራይ እንኳዕ ሓለፈትለይ እምበር ድሕሪ እዚኣ ደኣ ክርእየካ እንዴ። ዋእ! ኣታ ኩሉ ግዜ ኢኻ ከምኡ ትብል፣ ኩሉ ግዜ ከምኡ ትብል። እንታይ እሞ ሎሚ ዝገበርካ ጽባሕ ክትደግሞ ኢኻ። ኣታ ኮነለይ ኣይኮንኩን ዝገብሮ፣ ኣጋጣሚ ዘጋጥመኒ። እሞ ኩሉ ግዜ ዘጋጥመካ፣ ኩሉ ግዜ ኣጋጣሚ። ስኢሉ ዘጋጥመካ ሰብ ኣይትማሃረሉ እንዲያ። ኣንታ ሽዑ ይርዳእካ እዩ። ትገብሮ ከለኻ ደኣ ክጥዕም መዓት እዩ። ደሓር እኳ ይኸፍኣካ እምበር ሽዑ ደኣ እባ ተለዋንጋታ። እሞ ደሓር እንድሕር ዘጣዕሰካ ኮይኑስ መጀመርያስ ትገድፎ። ንምንታይ ትገብሮ ዘይትገድፎ? ኣታ እሳ ዝተፈጥሮ እያ፣ ባዕለይ ዘምጻእክዋ ኣይኮንኩን። ነጊረካ ኣነ ሰብ ኮንካ ትፍጠር ኣይነበረካን ንስኻ። ዋላ ሓንቲ ሰብ ኮንካ ምፍጣርካ ትርጉም የብሉ። ንስኻ ታኒካ፣ ንብረት ወይ ከምዚ ኣርማድዮ፣ ዓራት ገለ ከምኡ ኮንካ ትፍጠር ነይርካ ንስኻ። ከማይ ትመስል ዶና ግዳይ ሃሪማትኒ። ኣነ ብጣዕሚ ገሪሙኒ ዘሎ ሲ። ንዓኻስ እንታይ ሪኣትልካ እያ እስከ ምሳኻ ስቕ ኢላ ዓራት ደይባ? ኣነ ምሳኻ ተባዕልኩ ይረኣየካኒ። ኣነ እኮ ቤቢ እየ። ሰጓኻ ኣይኮነን እኮ ቤቢ። ተግባርካ እዩ ቤቢ። ኩሉ ስራሕኻ ናይ ቤቢ። እንታይ ዓራይ እስከ ቆልዓ እስከ እዮ ኮይነልካ ኣለኹ፣ ህፃን ገለ ኮይነልካ ኣለኹ። ህፃን ከምዛ ወደና ሒዙ ዓራት ድዩ ድዩ? ጥጦ ሒዙ ተሓቒፉ ድዩ? ኣላ እስኻ። ኣረ ስንዓይ ምዃን ኣብዩኒ ዘሎ። ካብ ሎሚ ገይሩ ከማን ዓራት ፈንፊንኒ ይፈልጥ። ምዃኑ እኳ ኣብዩኒ በቃ። ንዓባ፣ ንመን ኢኻ እስኻ ደኣ ጻድቕ ክትኮኖ ትፍትን? ከማኻ ገይሩ ከማን ንዓራት ዝደፍር የለን፣ ደፋሪ ዓራት። እንታይ ማለትካ እዩ? ክሳራ ድመጻ ንጎብስቲ ድዮ ምሸት ኣብ ዓራት እንዲኻ ስእለን። ኢልካ ዋላ ሓንቲ ዓበስኒ እዚኣ። ኣብ ሄለን፣ ኣብ ሄለን ክኾነለይ ነይርዎ። እዚ ኩሉ እዚ ትብሎ ዘለኻ ኣብ ሄለን ክኾነለይ ነይርዎ እያ። እዋይ ገንዘብ፣ እውይ ገንዘብ። ኣነ ትፈልጥ ኢኻ፣ ገንዘብ ከምዚኣ ገይሩ ፍቕሪ ክገዝእ ኢለ ሓሲበ ኣይፈልጥን እየ። ኣታ እንታይ ኢኻ ተስራሕ ሓሳብ? ባይር ተጀሚሩ። ይህ ክሓልፈለይ ኣይደልን ዲኻ? ምሕላፍ ተኾይኑ ንኹላና ክሓልፈልና ኣለዎ። ወይ ሓቢርና ንህብትም፣ ተዘይኮነ ግን ከምዛ ዘለና እያ። ኣታ እዛ ዓለም ብሓቂ እያ ዳኸፈትከ። ዋላ ኣይተሓሊፍለይ እኮ ንዓኻ ሓሊፍልካ ሃፍቲምካ ኣለኻ ማለት እኮ እዩ። ከመይ እስከ፣ ከመይ እስከ ርዳኒ፣ ከመይ ገይሩ ንዓይ ይሕሸኒ? ኣብዛ ሰዓት እዚኣ ብወጠምጠምካ ገለ ሽግር ኣጋጢምካ 100,000 ተተሸጊርካስ መን ሓግዘካ? ዋላ ሓደ። ምኽንያቱ ዝግጥሞ ዝኾነ ሃብታም የብለይን። እሞ ኣነ እንድሕር ሃፍቲመ ከመን ርዳእ? ዋላ ሓደ፣ ዋላ ሓደ ዝረዳእኒ። ምኽንያቱ ኣነ ከማኻ ኣብ ዓለም በቃ ከማኻ ርእየ ኣይፈልጥን እየ ጋብሮቭ። ናይ ኣደይ ስላስ ኮረንቲ ምስ ኣባላሸኻ መን ሓጊዝካ? እ? ጤለ ምስ ኣባላሸኻ መን ሓጊዝካ? ክትፈልጥ ንዝሓልፍ ግዜ ዘይሓልፍ ቃል ኣይዛረብ ዝብል ምስላ ምስ ሓለፈለይ ከዘክረካ እየ። ሓዛ እዚኣ። ኣታ ነጊረካ እኮ እየ። ወይ ተተሓዝካ ዓፍያ ወይ ተተሓዝካ በጥ። እምባ። ክነግረካ፣ ክልተ ኣዕሩኽ ንሕንቑ ተዳልዮም ኣለዉ። ቅድሚ ምሕናቕኩም ናይ መወዳእታ ክገብረልኩም ትደልዩ ነገር እንታይ እዩ ሓቶ? እሞ እንታይ ኢኻ ክትብል ደሊኻ ሽዑ? እቲ ሓደ፣ በጃኻ ቅድሚ ምሕናቐይ ነደይ ክርእያ ደልየ ይብል። እቲ ሓደ እንታይ ኢሉ መስለካ? እዛ ዓርከይ ነዲኡ ክርእያ የብሉን ኢሉ እታ ዝነበረቶ ዕድል ተጠቂምላ። እንታይ ዓይነት ሰብ እዩ? እንታይ ተሓንቁስ ሕስድና ተሪኣቶም ኣዲ? ኩልና ማዕረ ክንኮን ኣለና። ምሸት ምሸት ቅድሚ ምድቃስ እንታይ ኢለ ጽሊ ትፈልጥ? ፓራ እንታይ ኢልካ ትጽሊ እስከ ንገረኒ። ኦ ኣምላኽ ኣቦይ፣ ወይ ከም ሰበይ ግበርኒ፣ ወይ ንኹሉ ሰብ ከማይ ግበሮ ኢለ ይጽሊ። ወዚኣ ጸሎት ደይኮነ፣ እዚኣ ሕስድና እያ። እንቋዕ እዚ ናትካ ጸሎት ሲ ዝበጽሕ ኣይኮነ። ኩሉ ሰብ ቀቲልካ በይንኻ ዝዓለም ነበርካ። ኣታ ክነግረካ፣ ምስ ሰብካ ጸበባ ዳርጋ ጸባ፣ ምስ ሰብካ መዓት ዳርጋ ገዓት፣ ኩላትካ ሓደ ተኾንካ ዓለም ትምቅር ትኽእል። ስማዕ እንዶ ምስ እንታይ ሕጂ ጉዳይኩም ደሎ? ኣይምሰልካ፣ ዓለም ከምዚ ከማኻ ክፉኣት ሰባት ተጠፊኦምላ ጥራይ እያ ትምቅር። እንታይ ክንግደፎም? ሕጂ እንታይ ትብል ዘላ እታ ሄለን? ተቐይራትኒ እኮ። ክትከተኒ ጀሚራ። ሕሉፍ ሓሊፍዋስ ኣሰልቻኒ ክትብል ጀሚራ። ሄለን፣ ሄለን ዝለዓልኩም ክትብለኒ። ውሕሱ ባባ። ኣታ ስማዕኒ፣ ኣንበሳየ። ድኻ ደላሊ ዝመስለካ ዘሎ። ሄለን እኮ ሕጂ ሃፍቲማ እያ። ሃፍታም ከኣ ኩሉ ነገር እዩ ዝሰልችዎ። ግን ሃብታምስ ማዕረ ክንድዚ ስልችው ኢልካ ትሓስብ? እንታይ ደኣ? ንዓባ ሓደ ዝፈልጦ ሃብታም ነይሩ፣ ተረዲኣና? ሰራሕተኛ ነይራቶ፣ ሩዝ ተዓከሉ፣ 550 ዶላር ከፍላ ንክልተ ሰሙን። ሩዝ ምሕኻ ከሰልችዎ ኣሎ ማለት እኮ እዩ፣ እታ ሓቢቢ። ማዕረ ክንዱ፣ ኣታ እዚኣ እኮ ንሓንቲ ደቂቕ በጃኻ ርኸበኒ ኢላ ትልምነኒ ነበረት እኮ እያ። ዕላልካ ብጣዕሚ ሰልችኒ ኢላ ኣፋ መሊኣ ክዛረብ ጀሚራ። ኣታ ሕሰቦ። ቁሩብ ከ እንታይ ኮይኑ እቲ ዕላልካ ዘሰልችዋ ዘሎ? ትደጋግም ኣለኻ ዲኻ ዋላ እንታይ? ፎሮፎር ምስ ዝህልወና ወይ እውን ጸጉሪ ርእስና ምምሻጥ ዝኣብየና ምስ ዝኸውን፣ ኣጎር ሻምፖ ተጠቒምና ክንፍወስ ንኽእል። ኣጎር ኦርጋኒክ ሻምፖ ካብ ዓካት፣ በለስ፣ ሼባታ፣ ኮኮባታ፣ ማንጎባታ፣ ዕረ፣ ጋባ፣ ኣበሱዳ፣ ናዕናዕን ካልእን ተጸቒጡ ዝዳሎ ኮይኑ፣ ካብ ኬሚካልን ጨናን ንጽህንኡ ዝሓለወ ኣዝዩ ብሉጽ ሻምፖ እዩ። ብኣጎር ሳሙና እንዳተሓጸብና ምስ እንጥቀመሉ፣ ተፈጥሮኣዊ ዘይቲ ርእስና ከይተንከፈ ረሃጽን ርስሓትን ይኣሊ። ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ክትሸጡ ኮነ ከተከፋፍሉ ምስ ትደልዩ፣ በዚ ሕጋዊ ኣድራሻና ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድካ ምእዛዝ ይከኣል። ከምቲ ንሳ ትብሎ ሕጂ ፈኾስኮስ ትብል ኣለኻ። ቀደም ክትከተኒ ከለኻ እየ ኣነ ዝፈትወካ ነይረ። ሕጂ እዚ ምክንኻን ፈኾስኮስ ምስ ኣብዛሕካለይ፣ ሓወቦታተይ ናይ ቀረባ ኣዝማደይ ኮንካ ስምዐኒ ኣለኻ ኢላትኒ። ኣንታ ሓቂ እያ፣ እታ እዚአን ምቅብጣር ኣይፈትዋን እየን። እ? ሓወቦታተይ ደኣ ጽቡቕ ከማን ኢላትካ። እንኳዕ ሰላም መሓዘይ ከኣ ራኪ ከልበይ ኮንካ ስምዓኒ በለትካ። እሞ እዚ ኣታ ንዓባ ሕሰቦ። እሞ ካብዚ ሕንቅቓ ዝወድስ ዝኸታ ዝጸርፋ ከምቲ ናተይ ከምኡ ጽቡቕ ሓይሽ ኢላ ትሓስብ። ስማዕ እስከ፣ ካሜራኻ ኣብ ቦርሳኻ ዲኻ ተቐምጣ ዋላ ኣብ ሻንኬሎ ማይ ዝመለስ። ዋ፣ ኣብ ቦርሳይ እምበር ኣብ ሻንኬሎ ዳሞ ክትበላሽ ኣለ። ማይ ካእቶ? እዚአን ከዓ ተቀባጢርካ ለን ይበላሽዋ። ነዚአን እንዳኸተትካን እንዳገንጸልካን እዩ። ኣታ ግን ሕጂ እኮ እያ በርቲዓትኒ። ቀደም እኮ ደድሕረይ ክትከይድ፣ ኪድ ኢለ ክመልሳ፣ ደድሕረይ ክትመጽእ፣ ኪድ ኢለ ክሰጓ፣ ከምኡ እኮ ኢና ነርና። በቃ እዛ ምኽሪ እዚኣ ትጠቀመላ። ዳርጋ መስተፋቕር እያ ትርደና። ኣብ ዘዝረኸብካያ ሙሉእ፣ ኣብ ዘዝረኸብካያ ሙሉእ ስላቐ ገንጻለ እንድሕር ተእዲኻ ደድሕሬኻ ትከይድ እያ። ቤለ፣ ካብለካ? ኣንታ እመነኒ፣ እዚ ውልቃዊ ምኽረይ ተጠቀሙሉ። ተዘይኣሚንካ ንኻ እንዳተሓከምካ ትነብር። ጽቡቕ፣ ክፍትና እየ ዝዓርከይ። ካብ ሕጂ ውጽኢታ ብሓደ ንሪኣ። ስምዓኒ፣ ርኽብ ምስ ኣበልካ ግን መጀመርታ ቴስታ እያ። ዘረባ ይሓይሽን? ቅድም ቴስታ። ክድውለላ እሞ። ደውል እሞ። ኧረ። የሕፍሶ። ኧረ ክረግዶ ሓንሳብ ኣብ ገለ ከብደይ ትብል። ኖ፣ ኖ፣ ክረግድ እንደ ዘይደለኹኻ። ቅድም ቴስታ። ሰላም ሰላም ክቡራት ተኸታተልቲ መደብ ሓቂ፣ ንሎሚ እውን ከምቲ ልሙድ ሓደ ዕዱም ጋሻ ሒዝናልኩም መጺና ኣለና። ናብ ጋሻና ከብለኩም እየ። ሰመረ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኻ። ነዚ ዕድል ስለ ዝሃብካና ኣዝየ ደመስግነካ። ሕራይ ሰመረ፣ ንተዓዘብትና ዶ ከተላልዮም? እወ፣ ኣነ ሰመረ ተስፋጽዮን እበሃል። ኣብ ዓድና ተወሊደ፣ ኣብ ዓድና ምስ ደቂ ዓድና ዓብየ፣ ኣብ ዓድና ምስ ደቂ ዓድና ተማሂረ፣ ኣብ ዓድና ምስ ጓል ዓድና ተመርዕየ፣ ኣብ ዓድና ካብ ጓል ዓድና ቆልዑት ወሊደ። ሕጂ ደቀይ ኣብ ኣስመራ የዕብዮም ኣለኹ። ሕራይ ሰመረ፣ ሰመረ እንታይ እዩ ዝሰርሕ? ማለትሲ ትሰርሖስ ንተዓዘብትና ኣብርህ ከተብለሎም። ዋ፣ ተኾንካታ። ሕጂ ሕጂ ብዛ ኣፍ ደገ ዶ ክነግረካ ኣይጸናሕኩን? ተኾንካ ረሲዕካ ኢኻ። እዎ፣ ንዓይ ዳ ነጊርካኒ እኳ ኢኻ። ንተዓዘብትና ግን ከተብርሀሎም ክትክእል ኣለካ። እዚ ብቐጥታ ዝመሓላለፍ እዩ። ብቐጥታ ማለት፣ እዚ ሕጂ ነዕልሎ ዘለናስ ህዝቢ ይሰምዖን ይርእዮን ኣሎ ማለት ድዩ? ብቐጥታ ኩሉ ህዝቢ ይከታተሎ እዩ እዚ መደብ። ችድ፣ እሞ ኣደይሲ ትርእየላ ማለት እዩ እታ? ቴሌቪዥን ወሊዓተላ ትከታተሎ ትህሉ እያ። እውዛ ኣደይ ሓላል። እውዛ ኣደይ፣ ኣቲ ኣደይ መዓረይ። ሕጂስ ትርእይኒ ዶ ትህልዊ? ሕራይ ሰመረ፣ እንታይ ክብለካ ደልየ መስለካ ሰመረ? ሰመረ መን እዩ? እንታይ እዩ ዝሰርሕሲ ኣስፍሕ ኣቢልካ ክትገልጸልና። እወ፣ ስርሐይ እኮ ጠባሐይ እዩ። ጤል ይኹን፣ በጊዕ ይኹን፣ ላም ይኹን፣ ከብቲ ይኹን፣ ብዕራይ ይኹን፣ ኮታ ዝረኸብኩ እየ ዝጠብሕ። እሞ ከመይ ዓይነት ጠባሒ ኢኻ? ንፉዕ ጠባሓይ ዲኻ ወላስ ከምዞም ኣባላሽዮም ዝገድፉ ኢኻ? ችድዋ፣ እሞ ሰመረ ኣይፈለጥካንን? ክንደይ ዝኣክል ጠባሓይ ከማን የለን። ወረ ጥቓይ ከማን ዝቐርብ የለን። ተኾንካታ። ሕራይ ሰመረ፣ ክሳብ ሕጂ ክንደይ ዝኣኽላ ጠለ በጊዕ ሓሪድካ ኣለኻ? ዋታ ተኾንካታ። ናይ ልብኻ ዲኻ ትዛረብ ዘለኻ? እንታይ ይመስለካ ሰመረ፣ እዚ ባህሪ ናይ ኢንተርቪው፣ ኣነ ዝሓተትኩኻ ክትምልሰለይ ኣለካ። ኣታ ሓወይ፣ ዘዝጠባሕኩዎ ንምዝግበን ነይረ ደኣ ክንደይ ከም ዝጠባሕኩ ዝነግረካ። ወላ ብግምት፣ ኣነ ንስኻንስ ብግምት እስከ ነዕልል። ኦይ፣ ብግምት እኳ ብዙሕ ምዝራብ ኣይፈቱን እየ። የግዳስ ሓደ በትሪ ኮና እየን። ሕራይ ሰመረ፣ ሓደ በትሪ ክትብል ከለኻስ ከመይ ማለት እዩ? ንዓይ ንተዓዘብትና እስከ ኣብርህ ኣብለና። ዋ፣ ሓደ በትሪ ደኣ 100፣ ኣነ ጠባሕኩዎ ግን ካብ 100 እኳ ይብዛሕ። ዎ፣ ዎ። ክቡራት ተዓዘብትና፣ ከምዚ ትዕዘብዎ ዘለኹም ሰመረ ኣዝዩ፣ ኣዝዩ ሓያል ጠባሒ እዩ። ሕራይ ሰመረ፣ ኣብ እዋን ምጥባሕ ካብ ዘጋጥመኩም ተሎ እስከ ኣስፍሕ ኣቢልካ ኣለና። ኣብ ገለ እዋን እኳ ብዙሕ ዘጋጥም የለን። ኣብ ኣውደ ዓመት ግን ስሕት ስሕት ኢሉ ዘጋጥም ነገራት ኣሎ። ሕራይ እስከ ቀጽል። እወ፣ ብዙሕ ኣይኮነን። ገለ ገለ ኣንስቲ ኣለዋ ስራሕ ዘይፈትዋ። ኩሉስ ባዕልኻ ክትገብረለን ጥራይ ደልያ። ከመይ ማለት እዩ ኩሉ ባዕልኻ ክትገብረለን ደልያ? ጨጎራ ይኹን መዓንጣ ይኹን ኩሉ ሻሽ ኣምሲልካ ክትበን ኣለካ። ብፍላይ፣ ብፍላይ ላለሽ እንተዘይጸርያ። ግደፎ፣ ግደፎ። ትሰምዓኒ ዘለኻ? ሰማዕካ ኣለኹ። ቀጽል፣ ቀጽል፣ ቀጽል ሰምረ። እወ፣ ገለ ከኣኒ ከምዚ ክትመትረለን ዝደልያ ኣለዋ። ማለትሲ፣ ጠቢሕካ ምስ ወዳእካስ ናይ ስድራ ቤት ሙሉእ ናይ ምሳሕ ትመትረለን። እንታይ ትብል? እስከ ቀጽል። ዋ፣ ኣነ ግን ነዘን ኣለዋ ከምዚ ዘን ጥሙያት ኣንስቲ እሰን እየ ዝጸልእ። ጥሙያት ኣንስቲ ክትብል ከለኻስ ከመይ ማለት እዩ? እንታይ ድዩ መሲልካ? ትጠብሓለን ምሽ? ጠቢሕካ ምስ ወዳእካ ሕሳብካ ሂበን ብሩኽ መዓልቲ ኢለን የፋንዋኻ። ከምዚአን ዓይነት ኣንስቲ እየ ዝጸልእ ኣነ። ሙሉእ ሕሳብካ ተሂበናኻ ደኣ እንታይ ደሊኻ? ማለትሲ ድሕሪ ሕሳብካስ እንታይ ይተርፈካ? መሊኡ። ኣታ ገለ ኣንስቲ እኳኒ ነዚ ገዓት ጥውይ፣ ጥውይ፣ ጥውይ ኣቢለን ነዚ ናይ ጥብሑ ስጋ ልልው፣ ልልው፣ ልልው ኣቢለን ጠስሚ ነስኒሰን ኮፍ እኮ እየን ዘብላልካ። ኣታ ገሊአን እኮ ክጥዕማ። ከየቑረሳ ይሰዳኻ ማለት ድዩ? ኣታ ማይ ከማን ኣየስትያኻን። ጠቢሐ ምስ ወዳእኹ ቁርሲ ተሃባኒ ኢለ ኣብቲ ካንሸሎ ምሽ ዕኒኒ ይብል። ወይክ! ዳርጋ ደፊኤን እየን ዘውጻኻ። ግርም እዩ ዝብለካ። ሕራይ እስከ ሰመረ፣ ናብቲ ክፉት ሕቶታትና ክንኣቱ። ሓራዶ ትሕመዩ ኢኹም ይበሃል፣ ከመይ እዩ እስከ? እወ፣ ኣነ እኳ ጽፉፍ እንድየ፣ ገለ ገለ ጥርሓ ግን ይሕመዩ እዮም፣ ሓቅኻ ኣለኻ። ከመይ ማለት እዩ? እስከ ኣብርህ ኣብለልና፣ ይሕመዩ እዮም ክትብል ከለኻስ? ኣክንዲ ስርሖም ሰሪሖም ዝኸዱ ጠልቀፍቀፍ ይብሉ። ኣነ ግን ከምኡ ገይረ ኣይፈልጥን እየ። ጠልቀፍቀፍ ክትብል ከለኻ ኸ ከመይ ማለት እዩ? እስከ ንተዓዘብትና እንዳብራህኻልና። ስርቂ ጠቢሖም ምስ ወድኡስ ጠልቀፍቀፍ ይብሉ። ኣነ ግን ከምኡታት የብለይን። ሕራይ ሰመረ፣ ጠልቀፍቀፍ ክትብል ከለኻሲ ከመይ ማለት እዩ? ንተዓዘብትና እንዳብራህኻሎም፣ እንዳብራህኻሎም ሰመረ። እወ፣ ጠቢሖም ምስ ወድኡ ስጋ ኣብ ቆርበት ጠቕሊሎም ለኪሞም ከኸዱ። ኣነ ግን ከምኡ ገይረ ኣይፈልጥን እየ። እስከ ቀጽል። ካልእ ኸ እንታይ እንታይ ይገብሩ? እዋ፣ እንታይ ዛረባ ኣለኻ? ሰብኣይ ዘይብለን ኣንስቲ ተሪኦም ከኣ እባ ሃሰስ ይብሉ። ኣነ ግን ከምኡታት የብለይን። ሕራይ ሰመረ፣ ተዓዘብትና ብተመስጦ እዮም ዝከታተሉኻ ኣለዉ። ቀጽል፣ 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 ቀጽል ሰመረ። እወ፣ ካልእ ኸ እንታይ ኣሎ መስለካ? ማይ ኣስትያና ይብልወን። ማይ ከምጻሎም ገዛ ምስ ኣተዋ ነዚ በጊዕ ሒዞሞ እልም ይብሉ። ኣነ ግን ከምኡ ገይረ ኣይፈልጥን እየ። ዝገርም ዕላል እዩ። እስኪ ሰመረ፣ ቅድሚ ዕላልና ምዝዛምናሲ ንዓኻ ብፍሉይ ዘጋጠመካ ተሎ ገለ ከተዕልለና። ኣታ ገርመካ እኮ እዩ፣ ኣታ ዘኪርካኒ። ሓደ መዓልቲ እንታይ ኣጋጢሙኒ መስለካ? ሓንቲ ዓባይ ሰበይቲ እየን፣ ጥብሓለይ ይብላኒ። ኣነ ኸኣ ክጠብሓለን ኢለ ኣብቲ ካንሸሎ ኣቱ። ዕድሜንሲ ከባቢ 80፣ 85 ዓመት ኣቢለን ዝኾና እየን። ትሰምዓኒ ኣለኻ ዶ? እሰምዓካ ኣለኹ። ቀጽል፣ ቀጽል፣ ቀጽል ሰመረ። ሕጂ ይብለካ፣ ክጠብሓለን እጅምር እሞ እንዳጠባሕኩ ከለኹ 2 ኪሎ ስጋ ዝኸውን ኣብ ቆርበት ጠቕሊለ ኮፍ ኣብለልካ። ቧእ፣ ኣብቲ ቆርበት ሓቢእኻ ክትከይድ ማለት ድዩ? እወ፣ ደይ ምሳሕ ደቀይ እንተኾነኒ ኢለ እየ። ደሓር ከኣ ኣረጊት ሰበይቲ እሞ ኣበይ ከይትፈልጠኒ። ሕራይ እስከ ቀጽል ሰመረ፣ ይሰምዓካ ኣለኹ። እወ፣ ብድሕሩ እንታይ መስለካ? ጠባቢሐ ወዲኤ ቆርበት ስጋ ተጠቕለለ ተሰኪመዮ እንዳኸድኩ ከለኹ ወይ ኣፍ ደገ በጺሐ ከለኹ ሰበይቲ ደው ኣይተብለንን? ፈሊጣትካ ማለት ድዩ? ጽናሕ እንዶ። ከምኣ ኣኼስ ኣኼስ ዝኾነት ሰበይቲ ርእየ ኣይፈልጥን እየ። ናበይ ደኣ ኢልካዮ እዚ ቆርበት ትብለኒ። ክሸጦ ኸኣ ኢለ ኣነ። ክንደይ ትሸጦ? 100 ናቕፋ። ደሓን በል። 150 ኣነ ክህበካ እቲ ቆርበት ኣትርፎ ትብለኒ። ቆርበት ደኣ እንታይ ክገብረላ? ብ150 ክትገዝኣልካ ማለት እዩ? ጉርሒ እዩ። ከምታ ሰበይቲ ኣኼስ ኣጋጢሙኒ ኣይፈልጥን ይብለካ ኣለኹ። 50 ናቕፋ ብላዕሊ ወሲኻ 2 ኪሎ ዝተሰርቀ ስጋ ኣድሒና። ገርመካ እዩ። ኣዝዩ ዝገርም ዕላል እዩ። ስምዓኒ እንዶ ሰመረ፣ ገለ ገለ ጠባሖ የጠፋፍኡ እዮም። እስኻ ግን ኣይትሰርቕን ኢኻ ማለት ድዩ? እወ፣ ኣነ ጽፉፍ ጽሩይ ከም ማይ ንጉሆ እየ። ኪድ ኣብቲ ዕዳጋ ንሕተተለይ። ኩሉ እዩ ዝምስክረለይ ንዓይ። እንታይ ኢኻ ትዛረብ ዘለኻ? ዝገርም ዕላል እዩ። ሕራይ ክቡራት ተኸታተልትና፣ ንሎሚ ሒዝናልኩም መጺና ዝነበርና ኣዝዩ ሓያል ጠባሓይ ሰመረ፣ ምስኡ ዝነበርና ጻንሒት ኣብዚ ወዲእና ኣለና። ኣብ ቀጻሊ ካልእ ጋሻ ሒዝና ክሳብ ንመጽእ ሰላም ቀንዩ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ፣ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ፣ 5700 ስኩዌር ፊት ዝዓቐኑ፣ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ደሓን ዲኻ? እንታይ ኢኻ ተነፋፊሕካ? ደሓን እየ። እንታይ ኮይነ ኢለክኒ? እዋ እንድዒ፣ ከም ድንጭዋ በልዒ ዝሓበጠ ድሙ መሲልካ ተነፋፊሕካ ኣለኻ እምበር። ዘረባኺ ባዕዳ ግበርሉ። ንመን ኢኺ ድሙ ክትብልዮ? ሓቀይ ትነፍርኒ ዘለኺ? ኦ፣ ኣነስ ዝበልኩ ይብለይ፣ ደሓን ዲኻ ተነፋፊሕካ ኢለካ። ኣነ ኸኣ ኣይተነፋሕኩን እብለኪ ኣለኹ። እንታይ ኢኺ ቀትሪ ምድሪ ነገር ይደልይኒ ዘለኺ? ኣታ ሓወይ፣ ባዕልኻ እኮ ኢኻ ቀትሪ ምድሪ ደው ኢልካ ንራኸብ ኢልካ መስለኒ። እንተበልኩ ከምኡ። ክትደፍርኒ ኣለኪ? ክትሕስርኒ ኣለኪ? እዎ፣ ንግደፋ ዶ እዛ ዘረባ? ደሓን ዲኻ? ደው ኢልካ ንራኸብ ኢልካ መስለኒ። እሞ ሓደሽቲ ተራኸብቲ ዲና? ሓደሽቲ ተራኸብቲ ኢና ኣነ ንስኽን? እንታይ ኢኺ ደኣ ከምዚ ሕጂ ቅድሚ ሕጂ ተራኺብና ዶ ንፈልጥ ገለ መሲልኪ ኢላ? እዎ፣ ገለ ኾንካ ኣለኻ መስለኒ። ንራኸብ ስለ ዝበልካንስ ደሓን ዲኻ እየ ዝብለካ ዘለኹ ኣነ። ክትፈልጢ፣ ንኣይ ደለይተይ ብዙሓት እዮም። ኣነ ግን ተገዲሰለን ኣይፈልጥን እየ። ንሱ ንዓኻ እንድዩ ዝምልከት፣ ሕጂ ግን ንዓይ እንታይ ኢኻ ኣለኻኒ? ነዊሕ እዋን ነዚ ጉዳይ ዓቂረ ነይረ ውሽጠይ፣ ሕጂ ግን መዓልቲ ዝኣኸለ መስለኒ። ንሱ ጥራይ ድዩ ዋላስ ካልእ ኣለካ እዩ? ካልእ ተለካ ክሰምዓካ። ዋ፣ ንዓይ ባ ገጭገጭ ኣይትበልለይ። ዋ፣ ስምዓኒ፣ ዝሓለፈ ነቢዕኺ ክትልምንኒ ከለኺ ረሲዕኽዮ ዲኺ? ኣነ እኮ እየ። እውይ፣ ንዑ ዲኻ ከም ጅግንነት ትቖጽሮ ዘለኻ? ኣነ ነቢዐ ንዓኻ ስለ ዝለመንኩኻስ ጎቦ ዘፍረስካ ገለ ኮይኑ ይስምዓካ ኣሎ ምሽ? ከምኡ ሓሲበ ኣይፈልጥን እየ፣ ጅግንነት ሓሲበ ኣይፈልጥን እየ፣ ግን ሕሉፍ ህይወትኪ እየ ዘዘክረኪ ዘለኹ። ዝጠፈሸ ነጋዳይሲ ሕሉፍ ፋይሉ ይዝክር እዩ ዝበሃል። እንታይ? ኣይተረድኣንን። እንታይ ማለትኪ እዩ? ሕጂ ስለ ዘይነባዕኩልካስ ነቲ ቀደም ዝነባዕኩልካ ትዝክሮ ኣለኻ ማለት ድዩ? ኣይኮነን። ኣነ ክዝክሮ ደልየ ወይ ከዓ ሕሉፍ ንብዓትኪ ደስ ኢሉኒ ገለ ኣይኮንኩን። ግን እዚ ዘለኽዮ ተግባራትኪ ነቲ ናይ ቀደም ንብዓትኪ የዘክረኒ ስለ ዘሎ፣ ከዘክረኪ ስለ ዝደለኹ እየ። ኣይትዓሹ። ሽዑ ኣነ ዓሻ እየ ነይረ። ብዘይ ብኣኻ ዘይነብር፣ ከምዚ ህይወተይ በቃ ዘይቅጽል ብዘይ ብኣኻ ገለ እዩ ዝመስለኒ ነይሩ። ሕጂ ግን ከምኡ ከይመስለካ ኣነ ሓራይ። ከመይ ማለት እየ? ሕጂ ኸ እንታይ ማለትኪ? ልቢ ገይረ ዶ ኸውን? ምኽንያቱ ንነብሰይ ቀዳመይቲ ኣነ ከም ዘድልያ ስለ ዝፈለጥኩ። ሕጅስ ንስኻ ንዓይ ዋላ ሓደ ኣይኮንካን። ፍቕርና ተተረፈ ትርጉም የብሉን። ፍቕርና ተተረፈ ጸገም የብሉን። ገለ ዲኺ ትብሊ ዘለኺ? ከምኡ ድዩ? ንነብሰይ ተፍቂረ እየ ንዓኻ ከፍቅረካ። ልዕሊ ነብሰይ ከም ዘየፍቅረካ ትፈልጥ ኣለካ ሓራይ? ትዛረብዮ ዘለኺ ርድኣኪ ኣሎ? ጽቡቕ ገይሩ። ፈጣሪ እውን እኮ ከም ነብስኹም እምበር ልዕሊ ነብስኹም ኣፍቅሩ ይበለና። እምባ! ምሽ? በለ ክትፈልጢ፣ ኣነ ሳሚ እንዴ ክብኬኪ ኢኻ፣ ክብኬኪ፣ ክብኬኪ። ንመን? ንዓይ? ኣቲ ከይትሓስቦ፣ ቅድሚ ሕጂ ዝበኸልካ ከማን የጉህየኒ ኣሎ። ኣቲ ንመን ኢኺ ከምኡ ክትብሊ እስኺ? እስኺ ንዓይ ከምኡ ክትብልኒ? ኣቲ ጓሓፍ፣ እስኺ። እውይ፣ እንታይ ዓይነት ሕልሚ እዩ? ኦ፣ እንቋዕ ከምኡ ይገበርኩ። ምዃን ሕልሚ ኸኣ በንጻሩ እዩ። ተጸፊዐያስ ምዃን ሕልሚ ኸኣ በንጻሩ እዩ። ከምኡ እንተ ገይረስ ተሓቑፈኒ እምበር ኣይጸፍዓንን። ኦ፣ ደሓን፣ ደሓን፣ እንቋዕ ሕልሚ ኾነለይ። ኣቲ ሓፍተይ ምርዓውኒ ዶ? ከመይ እሞ? እንታይ ከመይ እሞ? ብድሕሪ ከይጥዓመኒ። ኩሉ ህይወተይ ፋሕፋሕ ኣትይዎ። ከመይ ኢሉ ክጥዕመካ? ሳንድራ እኮ እየ። ጽብለይ ጥዒምካስ ብቐሊሉ ትገድፈኒ መሲልካ? ገለ ጌርኪ ኢኺ ሰሪቕኒ። ኩሉ እዚ ዝሓሰብኩዎ ምስላጥ ኣቢኒ። እንዳ ጠንቋላይ ጌርኪ ኢኺ ኣሲርክኒ። ክላ። ንዓኻ እንታይ ብጠንቋላይ ደእስር ኣለኒ? ብቐደም ከኣ እሱር እንዲኻ። ኣደይ ብሰንከይ ዓራት ሒዛ። ወረግ እንታይ ብሰንከይ ዳ? ብሰንክኺ እምበር። እንታይ ትብል? እንታይ ኣውሪዶም ጓለይ ብሰንከይ ዓራት ሒዘን? ዝኾነ ከም ዘይገብር እንዲኺ ጌርክኒ። ኩሉ እዚ ዝሓሰብኩዎ ምስላጥ ኣቢኒ። ነጊረካ እኮ እየ። ሳንድራ እየ። ሕራይ? ብዘይ ብኣይ ኣይጥዕመካን እዩ። ስምዓኒ ዶ ምሽ ክምርዓወኪ እየ ገለ መለስ ብለኒ ኔርካ? እወ፣ ኣነ ግን ከም ዝሓሰብኩዎ ኣይኮነለይ። ኣደይ እኮ እያ በርቲዓትኒ። ኣታ በጃኻ ሕፈር። ኣደይ በርቲዓትኒ ከኣ ትብል? ክንዲ ገለ ትኸውን ሰብኣይስ ኣደይ በርቲዓትኒ ክትብል? ንሳንድራ ክምርዖ ምስ በልኳ፣ ኤሌክትሪክ ክጭብጥ ቁሩብ እዩ ተሪፍዋ። ሰሙን ሙሉእ ዓራት ደቂሳ። ደሓን። ኣዴኻ ካብ ቀደመን ሓሳድ ናተይ እንድየን። ዝክሮ ካብ መጀመርታ ሰላም ክብላኒ ከለዋ፣ ከም በዘን ጫፍ ኣጻብዕተን በዚኤን እየን ሰላም ኢለናኒ። እዋ፣ ብፍጹም ኣይትፈትወክን እያ። ክጸልኣኪ መዓት እያ። ኣካይዳኣ ኣይብርሃንን እዩ። ከምዘን ደቂ ጽርግያ ኮይና እያ ትስምዓኒ እያ ትብለኪ። ስምዓኒ እንዶ፣ ኣዴኻ እንታይ መታዓቢተይ ድየን? ከመይ ኢለን ኩሉ ኣካይዳይ ዋላ ጠባየይ ዝፈልጥኦ? ሰብ ሓሳዊ እንድዩ። ሰብ እኮ እዩ ዘብጽሓላ። ምስኡ ዝሓዘ እያ ትዘውር። ደሓር ከኣ ንወድኺ ንገንዘብ ኢላ እያ ትቐርቦ እዮም ክብላ። ቺድ፣ እሞ ኣዴኻ ኣገው እየን፣ ሰብ ድድ ደምጻለን ደኣ ምናሲ፣ ኣዴኻ ጸገም ኣለወን። ሓቂ ትሓይሽ ማለትሲ፣ ማዕረ ክንድኡ ዝጋነን ወረ ገለ ከኣ ኣይኮ የምጹላ። ማሲ ናብኡ ዝቀራረብ ገለ እዩ እኮ። ብሓቂ በል፣ እንታይ ትብል ኣለኻ? ብሕጽር ዝበለ እስከ ሕጂ መምጺእካ ንገረኒ፣ እንታይ ጉዳይካ? ኣንዳ ናብ ናይ ቀደምና ክንምለስ ደልየ። በጃኺ፣ ኣነ ብዘይ ንስኺ ሰብ ኣይክውንን እየ ፈጺመ ጠቕሊለ። ሳንድራ ኣራይት ጓሓፍ ኢሎምኻ ድዮም? ክትምርዓወን ዘዘምጻኻዮ ምስ ገደፍካስ ኣነ ጓሓፍካ ክእክበልካ? ኣነ ንዓኻ ክእክበካ? ተጋግየ ምሽ ይብለኪ ኣለኹ ሳንድራ ሓፍተይ። ደሓር ከኣ እኮ እታ ሓንቲ እያ እምበር ነታ ሓንቲ ደኣ ባዕለይ እኮ እየ ፈቲሐያ። ውይ፣ ኣታ ንስኻ ደኣ ትፈትሕ ዲኻ ጓለይ? እስኻ ትፈትሕ? እንታይ ስለ ዝገበረትካ ደኣ ኣደይ ፈቲሕካያ? ባዕልኺ ንስኺ ኣብ ዓራት ሕማቕ ኣልሚድክኒ። እቲ ካባኺ ዝለመድኩዎ ካብኣ ምስ ሰኣንኩ ፈቲሐያ። ችድ። ኣብ ዓራት ሕማቕ ኮይና ኢልካስ ፈቲሕካያ? ሓቂ ዘረባ ፈዛዝ እያ። ኣይትኣምንን እብለኪ ኣለኹ ሳንድራ ሓፍተይ። ኣብ ሓደ ኮፍ ኢላ ውርያ ርያ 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 ክትብል እያ ትውዕል። ዋእ፣ ደሓር ከኣ ዓራት ምስ በዓል ሳንድራ ገለ ክትድይቦ ኣለካ እምበር፣ ቧዕ፣ ተዛረቢ ኣለኺ። እውይ፣ ኣነ እዛ ርእስኻ ከተደንግጸኒ መዋእላ ጥራሓ ምስክነይቲ። ኣንታ በጃኻ እባ ገለ ወትፈላ። እንታይ ማለትኪ እዩ? ኣይተረድኣንን። ማለተይሲ፣ ርእሲ ዝሽየጥ ተዝኾንስ ናትካ ርእሲ ብኽቡር ምተሸጠት። ቧእ፣ ቴንክ ዩ ሳንድራ ሓፍተይ፣ ኣኽ፣ ቧእ፣ ብእውነት ቴንክ ዩ፣ ዓባይ ሰብ ኢኺ። ደሓር ከኣ ክቡር ርእሲ ብኽቡር ዝሽየጥ እኮ ገርመኪ። ውይ፣ ኣታ ይርድኣካ ኣሎ ድዩ እቲ ዝብለካ ዘለኹ? ርእስኻሲ መዋእልካ ስለ ዘይተጠቀምካላስ ብኽቡር ምተሸጠት ነይራ። ርእስኻ እኮ 0 ኪሎ ሜተር እያ። ሳንድራ፣ ናእዳን ጸርፍን ተሓዋወሰኪ ኣሎ። ሕጂ ክትንእድኒ ጸኒሕክስ ተመሊስኪ ክትጸርፍኒ? ኣይተረድኣካን እምበር ክጸርፈካ እየ ጸኒሐ። ኣገው። በቃ ኣብ ዓራት ሕማቕ ኮይና ኢልካስ ፈቲሕካያ? ሳንድራ ኣይትጋገዪ እባ። ዓራት እታ መሰረታዊት ነገር እያ። ደሓር ከኣ ኣብ ዓራት ተዘይሰማሚዕካስ ከመይ ኢልካ ኣብ ሓዳር ክትሰማማዕ ትኽእል? ውይ፣ ኣታ ንስኻ መጀመርታ ከመይ ዲኻ ነይርካ? ቀስ ብቐስ ተለማምዳ። ኣንቲ ሳንድራ እዚኣ እኮ ኣሰር ትበሃል እየ ዝብላ እየ ዝብለኪ ዘለኹ። ደሓር ንግደፋ እንዶ እንታይ ገዲሽኪ? ናና ነዕልል። ግደፍያ እንዶ። ናና ነዕልል እንዶ። ናትና ክነዕልል? ናትና እንታይ ዝዕለል እዩ ዘለና? እስከ ንገረኒ፣ እንታይ ኢና ክነዕልል? መብዛሕትኡ ናተይ ናትካስ እንታይ ኢና ክነዕልል? ኣቲ ሳንድራ ዓይነይ ኣይትንቀጽ እንዶ። በጃኺ፣ እስኺ ካብ ጎነይ ተተፈሊኺ ኣነ ድሕሪ ሕጂ ፍጹም ሰብ ትበሃል ኣይከውንን እየ። ሕጂ እንታይ ኢኻ ትብለኒ ዘለኻ? ዋ፣ ጥራሕ ናብ ናይ ቀደምና ንመለስ እምበር፣ ኣነ ዝበልክኒ፣ ዝኣዘዝክኒ ኩሉ ነገር ክኽሕስ እየ። ክሓስበሉ እየ። ሕራይ። ሰሚዕካ ኣለኻ? ሓሲበ ክነግረካ እየ። በቃ ደሓን ሳንድራ ዓይነይ፣ ጥራሕ ጽቡቕ ሕስብኪ ኣምላኽ። ሳንድራ ሓፍተይ፣ እ? ቅድሚኡ ጽቡቕ ኸዓ፣ ሕስብኪ። ኣብኡ ከለኹ ረኺበካ ከለኹ ኢለ እየ። እወ። ናይ ዓመት ክራይ ገዛ ተባሂሉልና ዶ? ቀርበለይ ኢኻ ቀኒለ ክምለሰካ እየ። ኣቤት፣ ኣቤት፣ ኣቤት። ናይ ዓመት? ተዘይብልካ ደሓን ግደፎ፣ ካብ ካልእ ከምጽእ። ኖ፣ ኖ፣ ኣለኒ፣ ኣለኒ፣ ሳንድራ ዓይነይ ኣለኒ። ደሓር ከኣ ክሳብ ናይ ዓመት ገለ ገለ ዝኾን ባባ ኣይተባህለለይ እባ ክፍል ክፍል ነብል እያ። ደውልል ነብልና። ዋ፣ ሓራይ። ናብራ ከቢድ እንድዩ ዘሎ ደውል ኣብልና። ኣይዋ፣ ኣሎ። ሓገዝ፣ እ? ክድውለልካ እየ። በቃ፣ ሕራይ ሳንድራ ሓፍቲ፣ ጽቡቕ ሕስብኪ። ቻው። ቻው ሳንድራ። ቻው ሳንድራ። ቻው ሳንድራ። ቻው ሳንድራ ሓፍቲ። ባዕለይ ከ፣ ብሰንከይ ባዕለይ፣ ባዕለይ፣ ባዕለይ ዘምጻእክዎ መዘዝ። በዓል ሳንድራ ሌንጆ ማይ ትመስላ ካፍሬቶ ገዲፍካስ በዓል ሰላም፣ በዓል ራሄል፣ እም? እንታይ መዓት በዓል ሉላ፣ ባዕለይ፣ ባዕለይ፣ በዓል ሜሪ፣ ኣድያም፣ ክንደይ ምኾን ኣለኒ? እም? ኣታ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ንምርዓወኒ ዶ? ቶም ስድራኺ ሃብታማት ዶ? ኣታ ሓፍተይ ትሕግዝኒ ዶ? ግዜ የብለይን ብናጻ ዝኸዶ። ኣታ ሓወይ ትሕግዘኒ ዶ? ናጻ ምሳሕ የለን ዳሕራይ ከየኽብዶ። ኣዊ ሃብትሸይ፣ ኣታ ደሓን ዲኻ? ኣጨነቕካኒ እኮ። ኣንቲ ሚሚ ግዜ ከፊኡ፣ ሰብ ከፊኡ። ወይ ኣነ ሃብቲ ኣነ። እንታይ ግዜ ከፊኡ ማለት? እንታይ ደጋጢምካ? ኣታ ንገረኒ እንዶ እንታይ ኢኻ ኾንካ? እንታይ ከ ዘየጋጥመኒ እቲ ሚሚ? ኣደ ኣይተትወኒ ሕጅሲ። ወይ ኣነ ሃብቲ ኣነ። ውይ፣ ንዓ በጃኻ ኣይተጨንቐኒ ኣታ ሓወይ። እንታይ ኢኻ ኾንካ እንዶ ንዓ ንገረኒ። ኣይ፣ ኣንቲ ንዓኺ ዶ ከጨንቐኪ እቲ ሚሚ ሓፍተይ? ምዃን ዕድለይ ከፊኡ። ኣንታ ኣምላኽ የለኻን ዲኻ? ኣይ። እውይ፣ ሃብተ፣ ማራ ኣሻቒልካኒ። ኣነ ከምስታት ኣይፈቱን እየ። ቀልጢፍካ እንዶ ንገረኒ። ኣንቲ ሚሚ፣ ብኣሞሂ ዶ ከብቲ ክንሸጠና እንደ ኢለኪ? እወ ኢልካኒ። ኣብ ከተማ ዶ ድኳን ክንከፍት ኢና ተባሂልና ኔርና? እወ ተባሂልና ኔርና። እንታይ እሞ ሕጂ እንታይ? ከብትኻ ድየን ምሻጥ ኣቤናኻ? ኣንተ ከምኡ ተዝኸውን ምሓሸኒ። ወይ መተዓቢተይ ኣጥፍኤ፣ ወይ ኣነ ኣሕዋተይ ኣጥፍኤ። ኣንቲ ሚሚ ከብተይ እባ ኣጥፍኤ። ዋ፣ ኣይትበለኒ። ከብትኻ ድየን ጠፊኤናኻ? ኣንተ ከምኡ ደኣ ኣበይ ክረኽቦ? ካባይ ደኣ ንሰን ዶ ይሕሻ? ተዋላ ተጠፍኣሲ ቆሰስ እናበላ ገዘአን ምኸዳ ነይረን። ኣነ ዝኑቤ ተዘኒበ ዘለኹ። እውይ፣ ሃብተ፣ በጃኻ ኣይተጨንቐኒ። ኣነ ከምዚ ይፈቱን እየ። ወይ ንገረኒ ወይ በዚኣ ገይረ ክኸይድ እየ። ኣንቲ ዕዳጋ ውዒለ ኩለን ከብተይ ምስ ሸጥኩወን ንገዛ በገሰልኪ። ጽቡቕ። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። እንተ ሸጥካያ እንዳ እሞ እንታይ ዘጨንቕ ኣለካ? ኣንተ ሽዑ እንዲ ጅምር ትጎድ ህነ ግዳ በሊ ገንዘበይ ሒዘ ኣውቶቡስ ሰረልኪ። ሓራይ ቀጽል፣ ሰምዓካ ኣለኹ። ቀጽል እባ ሰምዓካ ኣለኹ። ብድሕሪ ኢላ ካብ ኣውቶቡስ ምስ ወረድኩ ቦርሳ ጥራይ ጸኒሓትኒ። ኣይ እንቋዕ ሽዑ ትርእየኒ ተጸለልኩ ዓበድኩ። ዝሕዞ ጭቡጥ እንኳ ጠፍኣነትይ። ሸላ። ገንዘበይ ተሰሪቐ ጥራሕ ከይተስምዓኒ። ኣነ ከምዚ ዓይነት ዘረባ ከም ዘይፈቱ ትፈልጥ ኢኻ። ኣንቲ ተሰሪቕኒ እምበር ገንዘብ ዶ እግሪ ሃልይዎ ኮይኑ ካብ ቦርሳይ ወፂኡ ገዛ ሓሊፉ ክጸንሓኒ። እውይ እውይ ኣታ ሃብተ፣ በቃ በቃ ኣይትምዕብልን ኢኻ። ኣኺልካ ክተጥፍእ ጥራሕ ክትነብር። ኣንተ ሓደጋ ይወሪድኒ እምበር ፈትየ ድየ? እዋይ ኣደይ እንታይ ክትብል እያ? እዋይ ገዛና ካብ ጣፍ ናብ ድኹዒ ውሪደያ። እሞ እንታይ ሕጂ ዝኾነ ዝኾነ ወላ ሓንቲ ገንዘብ የብልካን ማለት ድዩ? ዋላ ምሽ ኣብ ገዛ ገለ ዘቐመጥካዮ ወላ ሓንቲ ገንዘብ የብልካን? ኣንቲ ተዝህልወኒ ንዓይ ምሓሸኒ። እተን ዝነበራና ሃብትና እንደ ሸይጠየን። እዋይ ነዚኣ ዝገበርካስ ከመይ ኣእዳ እኳ ስብርብር በላ። ኣታ ኣታ ናትካ ኣእዳወይን ስብር ክብላ ነይርወን። ብቐደሙ ኸ ካብ ከብቲ ምጉሳይ መን ሕለፍ ኢልካ ነይሩ? ኡፍ። እንታይ ማለትኪ እዩ? እንታይ ክትብል ዘለኺ? ዘይትኽእሎን ዘይትፈልጦን ክትገብርሲ ከብትኻ ኣጥፊእካ እብለካ ኣለኹ። ስቕ ኢልካ ከብትኻ ዘይተራብሕ እንታይ ድኳን ወዲ ድኳን ዘጠምት ኣለካ? ሚሚ፣ ባዕልኺ ዶ ኣይኮንክን ከብትኻ ሸይጥካ ድኳን ግበር ኢለ በልክኒ? እሞ እንታይ ብገደል ጽደፍ ተበልኩኻ ኸ ብገደል ክትጸድፍ ማለት ድዩ? እንታይ ኸ እንታይ መጺኒ ብገደል ጸደፍኩ? ዕጭ ከኣባብለኪ። ስምዓኒ፣ ኣነ ንጸወታ ኢለ ድኳን ዘይትገብር ኢለካ። እስኻ ግን ዘይትፈልጦ ክትገብር ዝነበረካ ኣጥፊእካ። ዋይ ግምጥል ግምጥል! ግርም ባብ ምኽሪ ቀዳማይ ኣብ ሽግር ድሕር ድሕር። ኣነ ድሕር ድሕር ኣይበልኩን። ርእስኻ ዘይሰርሕ ምዃኑ እዩ ሕዚንኒ። ቁሩብ ሓውን ማይን ክትፈላሊ ትኽእልን? ኣሚነኪ። ናቲ ሓዊ ማይ ይሕዞ ኢልክኒ። ኣነ ኸዓ ዓምጢረ ሒዘዮ። እሞ ከቃጽለካ ከሎ ኸዓ ተጸመሞ። ደሓር ከኣ ሽግር ዘይጸውር ሰብኣይ ሰብኣይ ኣይኮነን። እዚ ናተይ ደሞ ሽግር እዩ። እዚ ዕንወት እዩ፣ ሞት እዩ። ሞት ዝጸውር ሰብኣይ ኣሎ? ውይ፣ ኣታ መዓረይ፣ ሕጂ እሞ ንዓይ እንታይ ኢኻ ግበር ትብለኒ ዘለኻ? ካባይሲ እንታይ ኢኻ ደሊኻ? ኣንታ ዓቕለይ ጸቢቡኒ እምበር ካባኺ ደኣ እንታይ ክረክብ? ዘጸናንዓኒ ኣጆኻ ዝብለኒ ሰብ ስኢነ ጸዊዐኪ። እውይ፣ ኣጆኻ ሃብቲ ዓይነይ። ኩሉ ይስገር እዩ። ዓለም ከኣ እኮ ስንኻ ምንካስ እዩ። ኤህ፣ ትጻወትለይ ኣለኺ? ደሓን፣ መጻወቲኺ እንደ ኮይነ። ወይ ኣነ ሃብቲ ኣነ። ዘጸናንዓኒ ስኢነ ጸዊዐኪ ዶ ኢልካኒ? ሕጂ ኸ ኣጸናኒዐካ ስርሐይ ወዲኤ ክኸይድ ዶ? ኣይ፣ ከምዛ ኢለ ከለኹ ጨኪንኪ ገዲፍክኒ ክትኸዲ ኢኺ? ሃብቲ ዓይነይ፣ ኩልና ሓደ ንኹን እባ ኣይትበል። ኣነ ኸኣ ብነብሰይ ብነብሰይ ትፈልጠኒ ኢኻ፣ ጭንቀት ትበሃል ኣይፈቱን እየ። ኣንታ ኣነ ዘይቀብጸኪ እምበሪ ስኺ ደኣ ኣብ ራህዋ እምበር ኣብ ሽግር ዶ ትርከቢ ኢኺ? ዋእ፣ ኣታ መዓረይ፣ እሞ ንምንታይ ደኣ እንዳፈለጥካ ተጨንቐኒ? ካልኣይ ከኣ ትፈትወኒ ነይርካ ተትኸውን ክተዘናግዐኒ፣ ክተሐጉሰኒ እምበር ክተጨንቐኒ ኢልካ ኣይምጸዋዕካንን። ክኸይድ ዶ? ኣይ፣ ልብኺ ገይሩልኩስ ናይ ብሓቂ ከምዚኣ ኢለ ከለኹ ገዲፍክኒ ክትከዲ ኢኺ? ስምዓኒ እንዶ፣ ኩሉ ገንዘበይ ኣጥፊኤዮ ጥርሐይ ተሪፈ ዶ ኢልካኒ? ካልእ ዘቐመጥካዮ ገንዘብ ኣለካ ድዩ? የብለይን። ኣይ ጥራይ እየ ተሪፈ። ናይ ኢደይ ናይ እግረይ እዮም ኣትሪፎም ደቂ ርግምቲ። እሞ ገንዘብ የብለይን ዶ ትብለኒ ኣለኻ? እወ። እሞ ገንዘብ ተዘይብልካስ ኣነ ከመይ ገይረ ምሳኻ ክጸንሕ ትደሊ ኣለኻ? ታይም ኣውት ዝበሃል ነገር ኣሎ። ካባኻ ዕረፍቲ ወሲደ ኣለኹ። ሰብ ማዕረ ከምዚ ጨኪኑ? ሚሞኻ ጨኪንኪ? ጽንሒ በሊ። ገንዘበይ በሊዐ ክትድቅስ ክርእየኪ እየ። እወይ፣ እወይ። ስምዓኒ እንዶ፣ እንታይ ደኣ ብጎቦ ዓይንኻ ትጥምተኒ? ደሓን ዲኻ? ናይ ንዕቐት እዩ። ኣዝየ ስለ ዝንዕቐካ እየ ሙሉእ ገይረ ዘይጥምተካ። እንታይ ገይረካ ደኣ ትንዕቐኒ? ንስኻ ደኣ እንታይ ኢኻ ዘይትገብር? ኣነ ተጨኒቐ ከለኹስ ኢንተርቪው ዓቢድካስ ገዲፍካኒ ኸድካ? ናይ ብሓቂ ዲኻ ትሓተኒ ዘለኻ? ኢንተርቪው ሙሉእ ገዲፈስ ምሳኻ ደድሕሬኻ ኮለል ክብል ትደሊ ኣለኻ? ኣታ ታይ ዝጠቅም ኢንተርቪው ክንድዚ ትንየተሉ? እዚ ሎማዓንቲ ዝገበርካ ኢንተርቪው ሕጂስ ኢንተርቪው ድዩ ክበሃል? እንታይ ከፊእካ? እንታይ ኮይኑ ኢንተርቪው ዘይበሃል? ንዓባ ጠባሒ ጠባሒ ሒዝካ መጺኻስ ከም ኢንተርቪው ትሓስቦ ኣለኻ? እንታይ ኮንካ? ጠባሒስ ሞያ ዶ ኣይኮነን? ኣነ ዝኾነ ንህዝቢ ዘገልግል ዘበለ ምቕራብ እዩ ስራሐይ። ኣታ ጠባሒ ሞያ ኣይኮነን። ጠባሒ ዝኾነ ሰብ ክገብሮ ዝኽእል ስራሕ እዩ። ዝኾነ ሰብ ዝገብሮ ተዝኾን ደኣ እንታይ ኮንካ ነደይ ስላስ ደኣ ጤለና ኣበላሽኻኒ? ኣታ እሱ ደኣ ናይ መዓልቲ ነገር። ደሓርስ ጠባሒ ኣብ ቲቪ መጺኻስ እንታይ እዩ ጥቕሙ ነገር? ንህዝብስ እንታይ ጥቕሙ? ስርሐይ ዝኾነ ንህዝቢ ዝጎድእ ምቅላዕ እዩ። በንጻሩ ኸኣ ህዝቢ ኣብ ልዕሊ እቲ ሞያ መንቋሕቋሕታ ክገብር እሕግዞ። ካብዚ ዝዓቢ ሞያ ኣሎ? ሰሚዕናልካ፣ ሰሚዕናልካ። እዚ ናትካ መደብ ስቕ ኢልካ ቆልጥጦ። ወላ ሓደ ወላ ሓደ ንህዝቢ ደርብሕ ኣይኮነን። ቅንይ ኢለ እውን ናባኻ እየ። ተዳሎ ጥራይ እስኻ። ቅንይ ኢለ ኢንተርቪው ክገብረልካ። ናይ እንታይ ኢልካ ትገብረለይ ኢንተርቪው? ብዘይ ዝኾነ ስራሕ ዝጓዓዝ መንእሰይ ኢለ መደብ ሰርሐልካ። ኣብ ዝኾነ ሞያ ዘሎ ሰብ ከኣ ኢንተርቪው ከግብሮ ሞያ እዩ። ቀዳማይ ነገር ኣነ መዓት ሞያ ኣይደልን። ሕራይ ብሞያ ኣይትምጻኒ። ብሞያ ኣይትምጻኒ። ደሓር ከኣስ ሞያ የብልካን እናበልካንስ ከም ሞያ ኢኻ ኣምሲልካ ተቕርበኒ። ሞያ ዘይምህላው እኮ ንባዕሉ ሞያ እዩ። ቁጽሪ እኮ ካብ ዜሮ እዩ ዝጅምር። ዜሮ ንባዕላ እውን ቁጽሪ እኮ እያ። ሕጂ ዜሮ ኢኻ ጥቕሚ የብልካን ኢኻ ትብለኒ ዘለኻ። መዋእልካ ኮምፕላሴን ጌርካ ኮለል ኢልካሲ ወላ ሓንቲ ሞያ እኮ ኢና ዘይረኣናልካ። ምዃን ሓቅኻ ኢኻ። ከምዚ ናተይ ኣብ ኩሉ ሞያ ዘድምዕ ሰብ ኣዝዮም ውሑዳት እዮም። ኣነ ማልቲ ሲስተም እየ፣ ተረደና? ከምዚ ከማኻ ወረኛ ኣይኮንኩን። ወረ ኣለዋ ወረ። መን ወረኛታ? ነቲ ጋዜጠኛ እሞ ኸኣ እንዲኻ ወረኛ ትብለኒ ዘለኻ? ወረኛ ወ። ኮፍ ኢልካ ማይ እናሰተኻ ወረ ምቅባል ስራሕኻ እንታይ ኣለካ? ከምኡ ተኾይኑ ኩለን ኣንስትስ ጋዜጠኛታት እየን ማለት እዩ። ከመይ ኢለን ደኣ ወደይ ኣንስቲ ደኣ ጋዜጠኛ ዝኾና? መዓልታዊ ቡና ስታይ እንደ እንዳዕላ። ስኻ ካብ ዝሓልፍካ ተረ ጌርካ ኢኻ? ስማዕ፣ ጋዜጠኛ ቀሊል ስራሕ ከይመስለካ። ጠባይ፣ ጽቡቕ ጎኒ፣ ጥቕሚ፣ ኣገባብ፣ ዲስፕሊን፣ ኩሉ ኣጽኒዕካ ዝእቶ እዩ። ኣረ ዶ? ስኢልካ ዝእቶ መስለካ ኣሎ? ኣታ ንርእየን ኢና ዘለና። እናበሉ ፌክ ሰሓቕ እናሰሓቑ ሽጉራትን ዕዉታትን ኣምጺኦም ክላገጹ ዝውዕሉ ዘለዉ። ንሶም ሓደ ሓደ ክብሪ ሞያ ዘይርድኦም፣ ብዛዕባ ኣታዊታቶም ዝሓስቡ ሰባት ሕሱራት ሰባት እዮም ክትፈልጥ። እሞ ሕጂ ነዚኦምስ ከም ጋዜጠኛታት ኣይሓስቦምን እየ ዲኻ ትብል ዘለኻ? ብዓንደ ርእሱ እቲ ጋዜጠኛ ዝገበሮም ሰብ እዩ ተጋግዩ ዘሎ። ኣታ ልዕሊ ኩሉ ዘሕርቐኒ ኸኣ ካብ ጌግኦም ዘይመሃሩ ምዃኖም። ንዓባ ሰልዲ ዝረኽቡ እንተኾይኖም እንታይ ኢሎም ገድፍዎ? ላገጹ እምበር። ንዓባ ነቲ ኢንተርቪው ትገብሮ ዘለኻሲ ቁሩብተይ ብዛዕባኡ ክትሓስብ ኣይትኽእልን? ዋታ ክብሪ ሰብ የብልካን ድዩ? እንታይ ማለትካ እስኪ ረድኣኒ። ሎሚ ዘመነ ሜድያ እዩ። ኩላ ዝገበርካያ ኣብ ሜድያ ተሰኒዳ ትጸንሐካ። ንመጻኢ ክትሓስብ ኣለካ። መጻኢ ዳታ ክሓስብ? ጽባሕ ንግሆ ደቆም ምስ ጎበዙ እንታይ ይስምዖም ኢልካ ትሓስብ? ብጎደሎ ሓዎም፣ ብጎደሎ ኣቦኦም፣ ብጎደሎ ሓፍቶም፣ ብጎደሎ ኣዲኦም። ዋ፣ እንታይ ይስምዖም ኢልካ ትሓስብ? እሞ እሶም ከ ስቕ ኢሎም ድዮም መጻወቲ ዝኾኑ? ብዛዕባ ነብሶም ዶ ይሓስቡ? ኣታ ንሶም ደኣ ነዚ ንብሎ ዘለናሲ ዘየስተውዕሎ ኣእምሮ ተዓዲሎም ይኾኑ። ገሊኦም ከኣ ተሸጊሮም ይኾኑ። እሞ ኣብዚ ሎሚ ደኣ ነብስኻ እኮ ልዕሌኻ ደሓልየላ የለን፣ ተረዲእና? ነብስኻ ባዕልኻ ተሕስራ፣ ባዕልኻ ተኽብራ። ኣታ ናይ ሎሚ እኮ፣ ዋ፣ ኣብ ቅድሚኦም ሓዊ እንተሎሲ በጥ በለለይ ብሕቖኻ ክሓልፍ እኮ እዮም ዝብሉኻ። ኣንታ ናይ ሎሚ ሰብ ጉዳይ ጥራይ ዝገብር፣ ወይ ሸለበጥ ኢልካሉ፣ ረጊጽካ ክሓልፍ። ዓለም ከም ዝዘውር ትፈልጥ ዶ? ኣጸቢቐ። ዓለም ክትዘውር ከላ ግዜ ደው ኣይብልን'ዩ፣ ምስኣ እዩ ዝዘውር። ህይወትካ ትገላበጥ እያ። እንታይ ኢኻ ትብል ዘለኻ? ግዜ ዘይቅይሮ ነገር የለን። እዋይ ፍልስፍና። ፖ! ኣጸሊልካኒ። ሎሚ ኣብ ሕቖ ሰብ ደው እንተኢልካ፣ ጽባሕ ከኣ ግዜ ምስ ተቐየረ፣ ኣሽሓት ኣእጋር ኣብ ሕቖኻ ደው ከም ዝብላ ኣይትዘንግዕ። ኦ፣ ኣነ ከምዚ ማራ ቁም ነገር ተበዚሑ ስግድግድ ይብለኒ። ቁም ነገር ኣይሰማማዓን ንዓይ። ናይ ብሓቂ፣ እቲ ብነብስኻ ክወርድ ዘይትደልዮ ኣብ ልዕሊ ሰብ ከኣ ክትገብሮ የብልካን። እቲ ክግበረልካ ትደልዮ ከኣ ንኻልእ ሰብ ክትገብር ኣለካ። እዋ ሓቂ ፍላስፋ። ፖ! ነብስኻ ከምዚ ኣንስታይን ገለ ጌርካ ሓሲብካያ ማለት እዩ። እዚ ክዛረበካ ዝጸናሕኩ ቁም ነገር እዩ። ዘድልየካ ውሰድ። እንታይ ትወስድ ንዓኻ እዩ ዝምልከት። ከይደ ኣለኹ ቤቢ። ኣንታ ናይ ብሓቂ ድዩ ካብ ኣፉ ክወጽእ ጸኒሑ ዘረባ? እዋ ሓቂ ፍላስፋ። ኩሉ ሰብ እምበር ፍላስፋ ተቐይሩ። ውቤቢ ዘርከበ ከማዕደካ። ፓው ይብል ሓደ ዓርከይ። ፓው። ነጻ ምሳሕ የለን ዳሕራይ ከየኽብዶ። ዋይ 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 ገንዘብ፣ ገንዘብ ዘለዎ ሰብ ሓሊፍዋ ሰብ፣ ገንዘብ ዘይብሉ ሰብ ሓሊፉ ዕሰብ። ዋይ ገንዘብ። እንታይ ደኣ ደሓን ደኣ ብወትሩ ብፀሓይ ስራሕ የለን ድዩ? ከመይ እዚኣ ዋዛ ዲኻ ሓሲብካ? ንስኻ እንተ ወራዚኻ። ኣታ ሓንቲ መዓልቲ እባ ግርህ ኢልኪ መልሲ። ኩሉ ብሕማቕ ዓይኒ ክጥምትዮ። ኣታ ማዕረይ፣ ሓንቲ መዓልቲ ግርህ ኢልኩም ተሲእኹም ዘይትፈልጡስ ከመይ ኢልና ኢና ንሕና ግርህ ኢልና ክንምልሰልኩም? ስምዕኒ እንዶ፣ መን እዩ ምስ ኣወዳት ክንድዚ ባእስን ጽልእን ፈጢርልኪ? በጃኹም ንገርኒ ደባእሰኪ። ባህሪኹምን ኣተሓሳስባኹምን እዩ ባኢስኒ መዓረይ። ኣብ ልዕሌና ዘለኩም ሓሳብ ጥዑይ ድዩ? ከመይ ጌርኪ ኢኺ ንኹሉ ወዲ ሓደ ጌርኪ ትጥምትዮ? ኩሉ ዝኾነ ወዲ ኩሉ ሕማቕ እዩ ዝሓስብ? ሓፈሻዊ ገምጋም ወሲድካ እንተሓሲብካ እቲ ዝበዝሕ ዝሓስብ ሕማቕ እዩ። ከመይ? እስከ ረድእኒ። ከመይ ገይሩ እዩ ኩሉ ሕማቕ ዝሓስብ? ንኣብነት ንስኹም እንታ ተፍቅርዋ ጓል ትሓልዩላ፣ ተኽብርዋ፣ ትዕንቅቕዋ ገለ። ልክዕ። ካልእ ጓል ክትጥምቱ ከለኹም ግን ብዓይኒ ረብሓ ኢኹም ትጥምትዋ። ከመይ? ከመይ እስከ ኣረድእኒ። ብኸመይ ኢኹም ትብሊ ዘለኺ? ምኽንያቱ ኩሉ ነገርኩም ነታ ተፍቅርዋ ኢኹም ትሓስቡላ። ነታ ሓዳር ትሓስብዋ፣ ትሕንቅቕዋ፣ ተኽብርዋ ዶ ትደልዩ ሓቀይ? ልክዕ። እሞ እንታይ ኣለኩም ከ ናብ ካልእ ዝጥምት ኣንታ መዓረይ? ክሳብ ሓዳርኩም ትገብሩስ ከም መዘናግዒ ዲኹም ካልእ ጓል ትሕዙ? ንዕባ ዝሓፍተይ። ንስኽን ከ እንታይ ኣለክን ዲዳ ኣብ ርእሲ ኣፍቃሪኽን ካልእ ኣፍቃሪ ትድርባ? ጓል ንመጻኢ ዝኾና ወዲ ክትመርጽ ንቡር እዩ። ምኽንያቱ ንመዋእል ህይወታ ዘናብራ ወዲ እያ ትመርጽ። ወዲ ኸ ብኮንትራት ድምርዖ? ንክልተ ሰለስተ ዓመት ድምርዖ? ውዕል እናሓደሰ እዩ ዝነብር? ንሱ ኸ ክመርጽ ኣይግብኦን እዩ? ክመርጽ ኣለዎ እንድዩ። ግን ንስኹም ግን ምስ ሓንቲ ጓል ክትነብሩ ወዲእኹሞ ከለኹም ኢኹም ብዕድል ካልእ ጓል ትጻወቱ። ፍልልይና ከኣ እዚ እዩ። ዝሓፍተይ ማራ እዩ ጌጋ ዘሎ ኣተሓሳስባኺ። ብጣዕሚ ሕማቕ እዩ ዘሎ ኣተሓሳስባኺ። እቶም ትኾነኒ ኢሎም ዝመረጽዋ ጓል ጥልም ርጥርጥ ክትብሎ ከለኻ ብዕድል ዶ ወዲ ይጻወት ነይራ ንሳኸ? ስማዕኒ፣ ሓንቲ ጓል ምስ ሓደ ወዲ ክትውድእ እንድሕር ወዲኣቶ በቃ ካልእ ወዲ ፈጺማ ኣይትጥምትን እያ። ንስኻትኩም ግን ግዜና ኢኹም ትቐትሉልና። ግዜ ጓል ማዕረ ክንደይ ክቡር ምዃኑ ኣይተረዳእኩምን ኣሎ። እንታይ እያ ትብለን ዘላ ወዲ? ግዜ ወዲ ሕሱር እዩ? ሕሱር እዩ ግዜ ወዲ? ንስኽን ገንዘብናን ግዜናን ኩሉ ወዲእኽን እንዲኹም ገዲፍክናና ትኸዳ። እቲ ሃስያ ግን ኣብ ጓል ይከብድ። ምኽንያቱ ንዓኹም ናይ ገንዘብ ሕቶ እዩ፣ ነታ ጓል ግን ናይ ክብሪ ሕቶ እዩ። ስምዕኒ፣ እዚ ናይ ገንዘብ ሕቶ እዩ ንዓኹም ዝበልክዮ ንዓና ናይ ክብሪ ሕቶ እዩ። ሓዳር ክገብረሉ ከናብረኒ ኢሉ ዝኣከቦ ገንዘብ እስኽን እንድሕር ኩሉ በሊዕኽንኦ ጠፊእኽንሲ ካብ ዝዓቢ ናይ ክብሪ ሕቶ ኣሎ? ሽግርኩም እኮ እንታይ ድዩ? እቲ ክብርኹምሲ ብገንዘብን ንዋይን ትልክዕዎ ምዃንኩም እኮ እዩ። እታ ሚዛን እሞ ምስ መን ድያ ዘላ? ብሃብቲ ብገንዘብ ክትመዝና ምስ ጀመርክን ንሕና ኸኣ ብገንዘብ ክንሓስብ ግድን እዩ። ንዓባ ከም ነፋሒቶ ሕብርኹም ምልላይ ምስ ነኣርናዮ 10 ግዜ እናተቀያየርኩም ጠቕ ምስ ኣበልኩምና ደኣ እሞ እንታይ ክንገብር? ሚዛንና ክንቅይር ኢና እምበር እንታይ ደኣ ክንገብር ደሊኻና? ምሽ? ሕጂ ኸኣ ናብ ሕብሪ እምበኣር ኣቲኺ። ብኸመይ ደኣ ንሕና ነፋሒቶ ኮይና? ዝሓዝኩሞ ዘይብልኩም ኣለኒ ኢልኩም ናብ ሓዳር ተእትዉና። ኣብ ሓዳር ምስ ኣተኹም ከኣ ጥራይኩም ምስ ኮንኩም ፈጠጠጥ ትኸውን መሬት። ትበልዕዎ ስኢንኩም ከመይ ዝበለ ልሙጽ ገጽና ብማራ ትሽፍንዎ። ከም እሳት ምስ ረኣና ንሕና ከኣ ኣተሓሳስባና ቀይርና። መልሓሰኛ፣ ዝሓዘ ዘይብሉ ኸኣ ወዲ ናብ ሓዳር ኣይኣቱን እዩ። ብውሕዱ ብውሕዱ መበገሲ ዝኾነ ከይሓዘ ንሓዳር ኣይኣቱን እዩ። ኣታ ግደፈና እንዶ፣ ክንደይ ድዮም ኣቦይ ኣብ ከምዚ ከንብረና እናበሉ ለሚኖም ኣብ ሓዳር ዝኣትዉ? ክንደይ ሰንበት ተመርዕዮም ሶኒ ዝልምኑ እኮ ኢና ንፈልጥ። ንዕባ ደይኮን ኣይዛረብ። ክንደይ ድየን ሰንበት ተመርዕየን ሶኒ ዝብዕልጋ? ክንደይ ድዮም ዘይውላዶም ክዕብዩ ጸኒሖም ድምንጠሉ? ኣታ እዚኤን ሓደ ካብ ሚእቲ እተን ሕልና ዘይብለን ኣዋልድ እየን። ደሓር ከኣ ጓል ናብ ኣደ ከም ትሰጋገር እባ ኣይትዘንግዕ። እዞም ትብልዮም ዝጸናሕኪ ወዳት ከኣ ሓደ ካብ ሚእቲ እዮም። ወዲ ድሕሪ መርዓ ኣቦ ስድራ ከም ዝቕየር ከ ረሲዕኽዮ? ኣይ ኣታ ብመልሓስኩም ኢኹም ከምኡ ትብሉ እምበር ኣታ ኣብ ተግባር እኮ ንፈልጠኩም ኢና። መልሓስ ዋላ ንስኽን እንታይ ገዲፍክን ኢኽን? ንኣብነት ሕጂ እስኺ ንሓደ ወዲ ገዲፍኪ ምስ ብዙሓት ኮንኪ ዲኺ ትዘሪ? ረብሓ ስለ ዘድልየኪ። ከምኡ ዶ ኣይኮነን? ንስኻትኩም እንዲኹም ናይ ህይወተይ ተመክሮ። ካብቲ ህይወት ዝመሃረትኒ እኮ ንስኻትኩም ዝሃብኩም ተመክሮ ይበዝሕ። ኣይትህደሚ። ዝሓተትኩ መልስለይ። እንታይ ኮንኪ ኢኺ ምስ ሓደ ዘይትቖሚ? ምኽንያቱ ኩሎም ዝቐርቡኒ መንገዶም ንረብሓ እምበር ንቁም ነገር ኣይነበረን። ኣነ ኸኣ መንገደይ ናብ ረብሓ ቀይረዮ። ወይ ወይ ትቲ ካባስ እንታይ ክረብሑ እዮም ጓለይ? መዓረይ፣ ኩሎም ንግዜኡን ንዓራትን ጥራይ እዮም ዝሓስቡ ጸኒሖም። ንረብሓ ዝቐርበካ ተተረባሕካሉ ኸኣ እንታይ እሞ ሓጢኣት ኣይኮነን። ንረብሓ ምቕራብ እሞ ጽድቂ ኮይኑ ዶ ይፈልጥ? ጽድቂ ብፍቕሪ እዩ ዝመጽእ። ኣበይ እሞ ርደአክን በዓል እስኺ? ኣንተ እቲኣ ኸ ንስኻ ሲልካ ረብሓ ረብሓ ትብል። ንስኻ ንባዕልኻ እዛ ሒዝካያ ዘለኻ ጓል ንረብሓ ኢልካ ዲኹምካን ቀሪብካያ? እንታይ ኢኻ ከተዛርበና ደሊኻ? ኣይትጋገይ፣ ከይትጋገይ። ከይትጋገይ፣ ኣነ ድኻ ከላ ቅርሺ ዘይብላ እየ ዝፈልጣ። ኣምላኽ ግን ግርህነተይ ርእዩ ሃንደበት ሃብቲ ዱብ ኣቢሉላ። ኣሰንቢድኒ ክኸውን ይኽእል እዩ። ኣነ ግን ቀደም ብድኽነተይ እየ ዝፈልጣ። እንተዘይተጋግየ ግን ድኻ ከላ ትገፍዓን ተበሳጭዋን ኢኻ ነርካ። ሃብተመት ኢኻ ተኽብራ ጀሚርካ እዮም ዝብሉኻ እቶም ገሊኦም ዘዕልሉስ ንሕናስ ከምኡ ኢና ንሰምዕ። ሓሳዳት፣ ሓሳዳት፣ ሓሳዳት። ከምዚታት ክትኣልሚ እንዲኺ ፀሓይ ተገቲርኪ ትውዕሊ እንትሓድሪ እንደለኺ። ክትፈልጢ ኸኣ ክሳብ መቓብር፣ ክሳብ መቓብር ፍቕርና ኣይብተኽን እዩ። ክሳብ ሞት ብሓደ ኢና ክንነብር። ምሽ። የፍቅራ እየ ኸኣ ክገርመኪ። ውይ፣ ደሓን፣ ደሓን። ሕቡእ ባህሪ ከም ዘለካ ምስ ፈለጠት ቀይሕ ኣውፂኣ ከተባርረካ እያ። ዘክረኒ ሕራይ። ኣቲ እንታይ ኢኺ ትስኺ? ኣቲ ቁሩብ ለውጢ ይብልክን እቲ ህይወትኪ። ካብ ሕማቕ ናይ ሰብ ክትኣሪን ክትደልይን ትውዕልሲ ብዛዕባ መጻኢ ህይወትኪ ዘይትሓስቢ። ብዛዕባ ናትኪ ጽኑዕ ፍቕርን እምነትን ዘለዎ ሓዳር ክህልወኪ ዘይትሓስቢ። ኣቲ ከመይ ኢኺ ትስኺ? እደ! ሕራይ ማዕረይ ክሓስብ እየ። ስራሕ ስኢነ ሳንድራ ህይወትካ ኣባላሹ። ቀደም ብልሽው ህይወት ሒካስ። ኣቲ ሓፍተይ ምርዓውኒ። ሰረት። ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ምርዓውኒ ዶ? እቶም ስድራኺ ሃብታማት ዶ? ኣቲ ሓፍተይ ትሕግዝኒ ዶ? ኢቲ ሚሚ፣ ሰላም ዲ? ከመይ ከ? ሰላም እዩ። ዋ፣ ጽቡቕ ኮንኪ። እታ ኢድካ ተኣለየለይ እንዶ። ኣነ ኸማ መሲገክ ተላ። ዋ፣ ከምዚ ኸማኻ እሞ ንዓይ ዶ ይሕዙኒ? ኣምቡላንስ እንደ? እዞም እዚኦም ናይ ባዕለትና ገንዘብ ወዲኣቶ እዛ ቁርታ ርግምቲ። ኣይትርስሐኒ እስከ ተኣለየለይ። ኪደ፣ ኪደ፣ ሕለፍኻ ማን? ገለ ዓይነት። ውይ! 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 ውይ፣ ውይ፣ ውይ! ዓለም፣ ዓለም፣ ዓለም ገንዘብ፣ ንድኻን ዒቓ ምስ ሃብታም ትላዘብ። ወዲ ይኹን